ሱዳናዊ ጉጅለ ሓካይም ዓይኒ ኣልበስር ኣብ ዝሓለፈ ሰሙን ኣብ መወከሲ ሆስፒታል ባረንቱ፣ ኣብዚ ቅንያት እዚ ድማ ኣብ ሃገራዊ መወከሲ ሆስፒታል ብርሃን ዓይኒ ዕዉት መጥባሕቲ ኣካይዱ። እዚ ድማ መርኣያ ናይቲ ኣብ መንጎ ሚኒስትሪታት ጥዕና ኤርትራን ሱዳንን ዝካየድ ዘሎ ሽርክነታዊ ምትሕግጋዝ እዩ። ብዛዕባ እቲ ኣብ ሃገራዊ መወከሲ ሆስፒታል ብርሃን ዓይኒ ዝተኻየደ መጥባሕቲ ኣመልኪቱ ኣማረ ምስግና ንዘዳለዎ ጸብጻብ ፍሮይን ፍጹም ከተቕርቦ እያ። ብምትሕብባር ምምሕዳር ዞባ ማእከል፣ ሚኒስትሪ ጥዕና ኤርትራን ኣልበሰር ዝተባህለ ጉጅለ ሱዳናውያን ሓካይም ዓይንን ካብ 14 ክሳብ 17 መስከረም ኣብ ሃገራዊ መወከሲ ሆስፒታል ብርሃን ዓይኒ ኣስመራ ብዝተሰላሰለ መደብ፣ ካብ ንኡሳን ዞባታት ማእከል ንዝመጹ 500 ናይ ዓይኒ ጸገም ዝነበሮም ዜጋታት መጥባሕቲ ተኻይዱ። ኣብ ሚኒስትሪ ጥዕና ግዝያዊ ሓላፊ ህዝባዊ ጥዕና ዶክተር ዓንደብርሃን ተስፋጤን ንዕላማ ናይቲ መደብ ኣመልኪቱ ብዝሃቦ ሓበሬታ፣ መንግስቲ ኤርትራ ዑረት ንምጥፋእ ሰፊሕ ጻዕርታት ከካይድ ከም ዝጸንሐን ይቕጽሎ ምህላውን ብምሕባር፣ እዚ ምስ ኣልባሰር ዝተባህለ ጉጅለ ሱዳናውያን ሓካይም ዝተዋህበ ጥዕናዊ ኣገልግሎት፣ ጥዕና ዜጋታት ብሓፈሻ ንምውሓስ ንዝወጸ መደባት ኣብ ምቅልጣፍ ኮነ ምልውዋጥ ተመክሮ ተራ ከም ዘለዎ ኣብሪሆም። ትራኮማ ክንፍውስን ክንከላኸልን ክንክእል ኣለና። በቲ ሓደ ወገን ከኣ፣ እዚ ካታራክት ዝበሃል ወይ ከኣ ሓበላ ዓይኒ ዝበሃል ከኣ ብመጥባሕቲ ከነወግዶ ወይ ከኣ ክነወግዶ ክንክእል ኣለና ማለት እዩ። ደቂ ሃገር ክኢላታት ሕክምና ዓይኒ ኣለውዎ። ብተወሳኺ፣ ካብ ወጻኢ ሃገር ብምቑጻር እውን፣ ነቲ ነካይዶ ዘለና ንጥፈታት ከም ዝካየድ ይገብር ኣሎ። ከም ተወሳኺ ከኣ፣ ከምዞም ሕጂ መጺኦም ዘለዉ ትካል ናይ ኣልባሳር፣ ኣብ ዓመት እናመጹ ነቲ ንሕና ነካይደሉ ዘለና ንጥፈታት ሓይሊ ከም ዝህብዎ ወይ ከኣ ከም ዝውስኽዎ ንምግባር ጻዕርታት ነካይድ ማለት እዩ። ካብ ሓካይም ኣልበሰር ዶክተር ኣልስመውል መሓመድ ብወገኑ፣ ናብ ኤርትራ ዝመጽእ ዘሎ ሕጂ ንኻልኣይ ግዜኡ ምዃኑ ድሕሪ ምሕባር፣ ኣብ ኤርትራ ዘሎ መሳርሒ ሕክምና፣ ተወፋይነት ኤርትራውያን ክኢላታትን መንግስቲ ዝኽተሎ ኣገባብን ኣብ ውጽኢታውነት ስርሖም ልዑል ኣስተዋጽኦ ከም ዝነበሮ ገሊጹ። ካብ ጻዕዘጋ ዝመጸት ወይዘሮ ወይኒ ካሕሳይ ን9 ዓመት ብርሃን ዓይኒ ስኢና ከም ዝነበረት፣ ብዝተገብረላ መጥባሕቲ ግና ክትርኢ ከም ዝበቕዐት ብምሕባር፣ ስለቲ ብነጻ ዝረኸበቶ ኣገልግሎት ኣመስጊና። ብጣዕሚ ሓጎስ ዝስምዓኒ። ምኽንያቱ ሲ ክርኢ ምኻልኩ ምሽ፣ ግን ኣይተረኣኹን፣ ብጸገመይ ድዩ ብገለ ኣይተረኣኹን ነይረ። ሕጂ ግን ብነጻ ዝረኺበ፣ ጽቡቕ ዕድል ኣጋጢምና። ዋላ ሓንቲ ሓጎሰይ ጽቡቕ እዩ። ን30 ዓመታት ተመሪሑ ክንቀሳቐስ ምጽንሑ ዝሓበረ ነባሪ ድርፎ ኣቶ እድሪስ ፈረጅ ድማ፣ ኣብ ውሽጢ ውሑዳት ሰዓታት መጥባሕቲ ገይሩ ክርኢ ምኽኣሉ በቲ ሓደ፣ ብነጻ ምዃኑ ድማ በቲ ካልእ ከም ዘሐጎሶ ብምግላጽ፣ መንግስቲ ንራህዋ ዜጋታቱ ንዝገብሮ ዘሎ ጻዕሪ ሞጊሱ። በቲ መደብ ኣብ ዞባ ማእከል ጥራይ ን4000 ካልኦት ሓፈሻዊ መርመራን ፍወሳ ዓይኒ ከም እተኻየደ ዝረኸብናዮ ሓበሬታ ኣመልኪቱ። ሱዳናዊ ጉጅለ ሓካይም ዓይኒ ኣልበሰር ካብ 6 ክሳብ 12 መስከረም ኣብ መወከሲ ሆስፒታል ባረንቱ ን3500 ሕሙማት ብምርኣይ ን460 መጥባሕቲ ከም ዘካየደ ይዝከር።